ካብ ቦታ ልምዓት ዝተቐንጠበ ምህርቲ ኮሚደረ ናብ ፋብሪካ ብዝተፈላለየ መጓዓዓዝን ናውቲ መትሓዝን ይበጽሕ። ተጻዒነን ናብቲ ቦታ ዘምርሓ መካይን ብቐጥታ ናብቲ ሰፊሕ መሕጸብን መንጽህን ቦታ ይጽግዓ። ደረጅኡ ብዝሓለወ ኣገባብ ጽዕነተን የራግፋ። ቀዳማይ ገጽ ምምስራሕ ኮሚደረ ኣብዚ ቦታ እዩ ዝፍልም። ዝተኣከበ ኮሚደረ ብውዑይን ዝሑልን ማይ እናተሓጽበ ብትሕቲ ቅርጺ ቁልቁል መተሓላለፊ ንታሕቲ ይወርድ። ኣብዚ ቦታ ክልተ ዕማምን ዕላማን ብሓደ እብረ ይፍጸም። ህያው ኮሚደረ ብማሽንን ብኢድን እናዞረን እናተንከባለለን ላዕለዋይ ሽፋኑ ይግፈፍ። ብዝሑልን ፍሉሕን ማይ ዝተሓጽበ ኮሚደረ ጽሬቱን ብቕዓቱን ሓልዩ ናብ ካልኣይ ገጽ ይስገር። እዚ ቀዳማይ መእተዊ ማዕጾ ናይቲ ዝዓበየ ስራሕ እዩ። እዚ መደብ እዚ ንሓፈሻዊ ኣሰራርሓን መስርሕን ፋብሪካ ኣለቡ ክድህስስ እዩ። 5,000 ኩንታል ኣብ ሓደ መዓልቲ ከመስርሕ ዝኽእል ፋብሪካ ሳልሳ ኣለቡ ዓሚቑን ዓብን ዕላማ ሒዙ እዩ ተበጊሱ። ዓለም ለኸ ደረጅኡ ዝሓለወ ምዕቡልን ዘመናውን ናውቲ ዓጢቑ ድማ ብስሩዕ ይሰርሕ። ቀዳማይ ገጽ ዝተሓጽበ ኮሚደረ ብምልኡን ጥንቁቕን ምቁጽጻር ናብ ካልኣይ ገጽ ይሰግር። ኣብዚ እቲ ግዙፍ ኣካላት ቀይሕን ክባዊ ቅርጽን ኮሚደረ ብጸቂቕ እዩ ዝምርመር። ኩሉ ሻምብቆታት ናይዚ መትረብ ብሃፋ እዩ ዝሰርሕ። ብልዑል ጸቕጢ ዝፍጠር ሃፋ ነቲ ኮሚደረ ይገላብጦ። ብፋብሪካ ኣለቡ ዝምስራሕ ሳልሳን ብኣባላት ፋብሪካ ዝሰላሰል ስራሕን ኣብ ምሉእ ጽሬትን ንጽህናን ዝተመርኮሰ እዩ። እቲ ቅድም ኣብ ቦታ ሕርሻ ጥዕንኡ፣ ብቕዓቱን ትሕዝትኡን ብላቦራቶሪ ዝተረጋገጸ ኮሚደረ፣ ኣብዚ ክፍሊ መንጽሂ እውን ዳግማይ ንምርግጋጽ ብቕዓት ናይ ቅምሶ መርመራ ከም ዝካየደሉ በዓል ሞያ ስነ ህይወትን ላቦራቶሪ ቴክኒሽያንን መርሃዊ ተወልደ ይሕብር። ኣገባብ ኣሰራርሓና መጀመርታ ካብቲ ግራት ክመጽእ ከሎ ሮ ማቴርያል ንወስድ። ሮ ማቴርያል ወሲድና ነቲ ሮ ማቴርያል መጀመርታ ቀይሕ ወይ ከዓ ብሪላንት ክመጻና ኣለዎ ካብቲ ግራት ክማልኦ ዘለዎ ማለት እዩ። እቲ ኮሚደረ ካብ ሕርሻ ቀይሕ እንተዘይኮይኑ ነቲ ሕብሪ ናብቲ ሳልሳ ወሳኒ እዩ። ድሕሪ ጉዕ ኮይኑ እንታይ እዩ ክኸውን፣ እንታይ እዩ ክመስል፣ ቀይሕ እንተኮይኑ ከዓ እንታይ እዩ ክመስል ፈሊጥካ ኣለካ። መጀመርታ ሕብሪ እታ ዓይኒ እያ ትርኢ። ዓይኒ ምስ ረኣየት ካብኡ ደሓር እቲ ሒዝዎ ዘሎ ከዓ፣ ሒዝዎ ዘሎ ትሕዝቶ ማለት እዩ። እሱ ከዓ እንታይ እዩ? ብፍላይ እቲ ብሪክስ ዝበሃል ማለት እዩ። እቲ ሶሊብል ሶሊድስ፣ ኣብቲ ሶሊብል ሶሊድስ ዘለዉ ኣብቲ ውሽጢ ኮሚደረ ንሱ ክንደይ ዲግሪ ብሪክስ እዮም ከም መበገሲ ሒዝካዮም ዘለኻ። እንደገና pH ናይቲ ኮሚደረ እውን ትሕቲ 4.5 ክኸውን ኣሎ። ኩሉ ግዜ ከምኡ እዩ ዝመጽእ ናይ ኮሚደረ፣ ምኽንያቱ ኮንዱሲቭ ኣትሞስፌር ኣይኮነን ንባክቴርያ ትሕቲ 4.5 ንዝኸውን። ስለዚ ነዚ ኣማሊኡ መጀመርታ ካብ ግራት ክትመጽእ ማለት እዩ። ነዚ ኣማሊኡ ዘየማልአን ነዚ ንዕቅኖ። እቲ ጽሬቱን ብቕዓቱን ብምሕጻብ ዝተረጋገጸ ኮሚደረ ናብ መብሰልን መጽሞቕን እዩ ዝሰግር። መስርሕ ምሕጻብ ብምዉቕ ማይ ካብ 85 ክሳብ 110 ዲግሪ ሴንቲግሬድ ይፍጸም። እዚ ክፋል ኣገዳሲ ኣካል መመስርሒ ኮሚደረ እዩ። ኣብዚ ቦታ እዚ ናይ ምፍላይ ስራሕ ይዕመም፣ ንጹህን ብቑዕን ስጋ ኮሚደረ ናብ ዝቕጽል መሳልል ይሓልፍ። እቲ ብቑዕ ጂኦሜትሪካዊ ቅርጽን ኣካሊትን ይስንጠቕ። ጥዕንኡ ዝተረጋገጸን ብቑዕን ኮሚደረ ጥራዩ ናብ ዝቕጽል መስርሕ ዝሓልፍ። ቅምሶ ናይቲ ዝምስራሕ ኮሚደረ እውን ኣብ ላቦራቶሪ ናይ ብቕዓት ስራሕ ምርግጋጽ ይቕጽል። ክሳብ ናይ መወዳእታ ጫፍ ብቕዓት ዝበጽሕ እቲ ምክትታል ብሓገዝ ኮምፒውተራዊ መቆጻጸሪ ምክትታል ይካየድ። ጌጋታት፣ ዝተበላሸወ ወይ እውን ዘይንጹር ምልክት ምስ ዝርአ ቅልጡፍን ብኡ ንብኡን ይእረም። በዓል ሞያ ኢንዱስትርያላዊ መሃንድስነት። ኣብዚ ብግቡእ ኮሚደረ ኣብ ሶርቲን ኤርያ ብግቡእ ተሓጺቡ፣ ኣብ ፕሪንተር ኣቱ፣ ዋላ ሓንቲ ንሕና ብማንዋል ትሰርሖ ነገር የለን፣ ኩሉ ኮምፒውተራይዝ እዩ። ዝኾነ ምልክታት ከኣ ኣብ ኮምፒውተር ይረአ ማለት እዩ። ዝኾነ ጌጋታት እንተልዩ ኣብ ኮምፒውተር ኣራርም ገብረልካ፣ ኬድካ ጌጋኻ ሪእኻ፣ ጌጋኻ ትዕሪ ማለት እዩ። ካልእ እሱ እዩ። ዝኾነ ነገር እሱ ኮምፒውተራይዝ እዩ እቲ ስራሕ ማለት እዩ። ኣብ ፋብሪካ ሳልሲ ኣለቡ ብኽልተ ኣገባብ መስርሕ ጽሬት ይሰላሰል። ምንጻህ እቲ ካብ ተጓዳእቲ ባክቴርያ ሓራ ዝግበር መስርሕ እዩ። መስርሕ ጽሬቱ ዝወድአ ኮሚደረ ብመትረብ ናብ ዓቢ ገንኢ ይኣቱ። ኣብቲ ገንኢ እውን ብልዑል ሙቐት ይነጽህ። ኣብ ፋብሪካ ሳልሳ ኣለቡ ኣብ ምንጻህን ጽሬቱን ብቕዓቱን ዝሓለወ ሳልሳ ንምፍራይ ሓያል ጻዕሪ ከም ዘካይዱ መሓመድ ስዒድ ዑመር ይሕብር። ስምየ ሸሪፍ መሓመድ ኣደም ዒሻ ይበሃል። ዲብለሄ ምን ሰነት 2010 መጸኩም፣ 12 ሰነት ወደ ከንሰር ክለ ሸሪከት፣ ክለ ሸሪከት ምን መጸከ ኦፕሬተር ናይ ማሽን ፊለር በለት ሱዳን ሸገ። ወአልሐምዱሊላህ ሕኩመት በለወዴት ግለ መድረሰት ዲብ አወል ሳወ ከሬኮ 12 ፈስል ሐቆሁ ተክኒካል ስኩል በናቅፋ ወለቱ ዊና ተክኒካል ስኩል አትመምቶ። ምኑ 2010 ዲበላ መደብ ከብላ አውቶ መካኒክ አትመምቶ ወለት። ወእንሰር ፊለር ማሽን ዲበ ሸገ ለከ አልሐምዱሊላህ 15፣ 12 ሰነት ተመኮረና 12 ሰነት ብሎ። ቅድሚ እቲ ምህርቲ ምምፅኡ እውን ናብቲ ሕርሻ ከይድና እንታይ ይመስል እቲ ኮሚደረ፣ ኣብ ደረጃ እቲ ናቱ ብቕዓት ወይ ከዓ እቲ ናቱ ጥዕና ከዓ እንዳኸድና ምስ ሓለፍትና ምስኦም ይኸይድ እየ፣ ይሪኦ ወይ ሳምፕል ኣምፂአ ከዓ ይርኢ ማለት እዩ። ነተን ዝደለኽወን ረቋሒታት ኣማሊኡ ኣሎ ዘይማልአን ከዓ ንዘራረብ ማለት እዩ። ወይዘሮ ኣልጋነሽ ፍስሃየ ሓንቲ ካብ ቀዳሞት ሰራሕተኛታት ፋብሪካ ሳልሳ ኣለቡ እያ። ብሰንኪ ኣደራዕ መግዛእቲ ነዊሕ ዓመታት ኣብ ሱዳን ከም ስደተኛ ተቐሚጣ። ድሕሪ ናጽነት ናብ ሃገራ ምስ ሸውዓተ ውሉዳት ተመሊሳ። ምምስራት ፋብሪካ ኣለቡ ህይወታ ክትመርሕን ብረሃጻ ናብርኣ ከተማዕብልን ሰፊሕ ዕድል ፈጢሩላ። ጽሬት ኣብቲ ፋብሪካ ካብ ዝሰላሰል ዓብዪ ዕማማት ሓደን መሰረታውን ምዃኑ እያ ትገልጽ። ዓመታዊ ጽሬት፣ ጽሬት ጥራሕ እዩ። ዓመታዊ ጽሬት ክትመጽእ ከላ ኣብ ዓመታዊ ከዓ ወርሓዊ እዚኣ ኣብ ዓመት ከዓ ኮሚደረ ክልተ ወርሒ ሰለስተ ወርሒ ገጹ ኮሚደረ። ኣነ ብጣዕሚ ተሓጒሰ ኣለኹ። ደቀይ ዕብየ ዓብዮምለይ ጠጠው ኢሎም ትሪኦም ኣለኻ። ዝጎደለ ይብለይ ዘበለ ይብለይ ዓብዮምለይ ይኸዱ ኣለዉ። በስ ሎሚ ዓመት ከዓ ዝበለጸ እንዳጸበቐ ከይዱ ተወጊኑ ኩሉ ጽቡቕ ጽፉፍ ብጣዕሚ ማራ ዋሒድ ጽቡቕ ናይ ሎሚ ዓመት። ንስና ጠጠው ይበለልና ጥራሕ በስ ጽቡቕ ጽቡቕ ይስምዓና ኣሎ። ብጣዕሚ ጽቡቕ። ኣብ ንጥፈታት ጽሬትን ምክትታል ስሩዕ ምንቅስቓስ ማሽንን ሓያሎ ደቂ ኣንስትዮ ይዋስኣ ኣለዋ። እዘን ነማዕድወን ዘለና ሰራሕተኛታት ፋብሪካ ሳልሳ ኣለቡ፣ ማሽን ጀሚራ ክሳብ እትውድእ ካብዚ ቦታ ኣይፍለያን እየን። በብእብረን እናተቐያየራ ስርሐን ይዓምኦ። ዕባይ ሱዳን ዝኾነት ከዲጃ እብራሂም፣ 10 ዓመት ኣብዚ ትካል እዚ ሰሪሓን ትሰርሕ ኣላን። ብዝተፈጥረላ ዕድል ስራሕ ሕጉስቲ ብርእሲ ምዃና፣ ዲሲፕሊንን ባህልን ስራሕ ወኒና ንስሩዕ ንጥፈታት ኣብ ምክያድ ከም እትርከብ ብሓፈሻ፣ ክብርታት ስራሕ ጽሬት ዕዙዝ ምዃኑ ብፍላይ ትሕብር። واقع لبوبي ده 13 سنة بيجون نبرنا عندك. وما شاء الله يا شركتي دي تمام شغلنا عندك ونبرنا عندك. يا مسكين السن، يا سكين السن، تيجي شغلنا عندك. وتجار يا مسم السن. الحمد لله، عافية دا دي. وسجن يا رب عافية الصحن كنا ما نقدر دا. تردن ضده. تردن ضده، إن شاء الله يقدر وسجن منه وقلك. لكن لا سجن تنتظم ده. ዛህራ ሙሳ ተቐማጢት ምምሕዳር ከባቢ ኣሎብያ። ኣብዚ ፋብሪካ እዚ 13 ዓመት ሰሪሓ ኣላ። ምስ ማሽንን ዓቢ ፋብሪካን ሌላ ኣይነበራን። ኣብዚ ፋብሪካ ስራሕ ካብ ትቑጽር ኣትሒዛ ግን ምስ ዘመናዊ ቴክኖሎጂ ክትላለን ኣብቲ ብደረጃ ሃገር ዝካየድ ዘሎ ደርማስ ስራሕ እጃማ ክተበርክትን ምኽኣላ ሓበን ከም ዝስምዓ እያ ትገልጽ። ዛህራ ሙሳ أكل أقل مزعخو بس 30 سنة تودي وبدير عسكرية تعرفو. ما شاء الله تبارك الله أكل أقل ديب كرن تعيسكو. وما شاء الله أكل أقل مزعخو. أجل نيتك لمرح 8 سنة أكل أقل أفيكو. إلا أقل رقم يعني لعمتها. መንግስቲና ማሻላ ትባረካላ ኣጥራራተና ወደረና እጀልኒቻ ዓበለቆ ማሻላ። ወብድር ዲብ ንዳል ሓለፍኮ ሄኒ ንዳል ዓልኮ። እዘ ጀራዲን ይግዝካ ተሓት ወላዕሊ ይቤርኮ ማሻላ ትባረካላ። ምስል ሓላፍና ምስል ኣባላትና ወምስል ሽቅና ተማም ኣለና ማሻላ ልዕመት ኣለና። ምን ሰነት ሰነት እንዳ እዝድና ወንደ ጥራይሓና እመጽእ ለለና ማሻላ ትባረካላ ልዕመት ኣለና። ኮሚደረ ተመስሪሑ ናብ ሳልሳ ንምቕያር ቅደም ተኸተል ዝሓለወ መስርሕ ይሓልፍ። ክሳብ ናብ መዐሸጊ ዝበጽሕ እውን ክሓልፎ ዝግባእ ጽኑዕ ምቁጽጻር ይኽተል። ምህርቲ ፋብሪካ ሳልሳ ኣለቡ ዜሮ ቀመማዊ ባእታን ባህርያውነቱን ዝዓቀበ እዩ። ዝፈሪ ሳልሳ ናብ ዝተፈላለየ መዓላ ክሰናዳእ ይኽእል። ኩሉ እቲ መስርሕ ብሙቐታዊ ሃፋ ይሰላሰል። ቦይለር ልቢ ፋብሪካ ኣለቡ እዩ። ኣቶ ገብረ መስቀል ሓደ ካብቶም ኣብ 1973 ካብ ቤት ትምህርቲ ስነ ኪነት ኣስመራ ዝተመረቑ ሞያተኛታት እዩ። ኣብ ዝተፈላለያ ሃገራትን ፋብሪካታትን ብምስራሕ ናይ 50 ዓመት ተመክሮ ስራሕ ወኒኑ ይርከብ። ንስራሕን ኣሰራርሓን ናይቲ ፋብሪካ ኣመልኪቱ፣ 9 ወርሒ 3 ከም ቦይለር ኦፕሬተር ኮይነ ተቖጺረ፣ ስጋዕ እዛ ሰዓት እዚኣ ኸኣ ህይወተይ ይመርሕ ኣለኹ። ቦይለር ኣብዚ ገዛ እዚ፣ እዚ ንሰርሖ ናይ መግቢ ነክ ስለ ዝኾነ፣ እዚ ሳልሳ፣ ነቲ ሳልሳ ተምክን፣ ነቲ ቱቦታት መተሓላለፊ ተምክን። ንሱ እዩ ስራሕ። እዛ ቦይለር እዚኣ ብኤሌክትሪክን ብፈርነስን እያ ትሰርሕ። ብኤሌክትሪክን ፈርነስን ገይራ ነቲ ማይ ኣውዕያ ናብ ስቲም ትቕይሮ። ስቲም ከኣ ንፋብሪካ ቱቦታት ኣለና፣ ከኣ በቲ ቱቦታት ናብ ፋብሪካ ኸይድ። ጠለብ ባህርያዊ ሳልሳ ካብ ዓመት ናብ ዓመት ከም ዝውስኽ ሰነዳት ዓለማዊ ዕዳጋ ኣሕምልትን ፍረታትን የረጋግጽ። ነቲ ካብ እዋን ናብ እዋን ዝዓቢ ተደላይነትን ሕቶን ኣብ ግዜኡን ብዓቐኑን ንምምላእ ዝተፈላለየ መቕረቢ ናውቲ ክስራሕ ጸኒሑ። ታኒካ ናይ ኣርባዕ ደረጃት ንትከፈል ንሸገ ናይ 250፣ 250 ግራም ማለት እዩ። ናይ 450፣ 650 ወ800 ግራም ዲብ ንሸገ፣ እስክ ላኪን 650 ዲብ እሊ ዲብ ሰዓት እስክ 8000፣ 18000 ክነሸገ ማለት ታኒካት። ወክማ ኣስቢት ለናያግ ማለት ይገይ። ኣምሳሊ ስለ ታኒካ ለናያግ። ዓቕሚ ሰብ ሕጂ ዝያዳ ምስዞም ኣብ ከባቢና ዘለዉ እንዲና እንዳተረዳዳእና ንኸይድ ዘለና። ምኽንያቱ ኩሉ እዚ ኣሃዱታት ዳርጋ ብሓንሳብ ስለ ዝነብር፣ ነዚ ዘሎ ዓቕሚ ሰብ ኣይነማልኦን ኢና ንሕና። ሃጓፋትና በዞም ኣብዚ ከባቢና ዘለዉ ጌርና ኢና እንዳመላእና ንኸይድ እምበር፣ ንሕና ኣብዚ ዘለና እኹላት ሰባት ኣይኮናን። ናይ ጥርሙዝ ጎማን ሓጺንን ወረቓቕትን ከም መትሓዚ መዐሸጊ ዘዳሉ ሳልሳ ኣብ ሰፊሕ ኣገልግሎት ይርከብ። ኣብዚ ፋብሪካ ብዝተፈላለየ ዓቐን መትሓዚ ስቃጥላ ሳልሳ ይዕሸግ። ልዕሊ 10 ዓመታት ፋብሪካ ከም ኦፐሬተራት ብምስራሕ ሃብታም ተመክሮ ዝወነኑ ናይ ኦቶ መካኒክ ክኢላታት፣ ኣብዚ ናይ ዓመት ፍርያት ብፍላይ ብዙሕ ነይሩ፣ ጽቡቕ ነይሩ። ጽቡቕ ፍርያምነት ነይሩ። እንደገና ንሕና ከዓኒ ከይተሓለመ ለይትን ቀትሪ እንዳሰርሓና ንሰርሕ ኣለና። ካብ ዝሓለፈ እቲ ስራሕ ምስ ሰርሓኻዮ ገለ መፍትሒ ስለ እትኸይድ ብልሽት ኣጋጢም ባዕልኻ እንዳዓረኻ ባዕልኻ እንዳሳይ ዘይገበርካ ትሰርሕ። ኣብ መዓልቲ ክሳብ ሓሙሽተ ሓደ ስራሕ 4 ሰዓት ክሳብ 2000 3000 ካርቶን ነፍርሕ። ካብኡ ድማ ከዓኒ ኣብ 24 ሰዓት ክሳብ 2000 ነፍርሕ ባኮ። ሸሪፍ መሓመድ ኣደም ኦፕሬተር ማሽን እዩ። ካብ 2012 ኣትሒዙ ኣብዚ ፋብሪካ እዚ ይሰርሕ ኣሎ። ኣብ ዝሓለፈ ዓመታት ብዝደለቦ ተመክሮ ነዛ ማሽን ብግቡእ መሊኹ ነቲ ስራሕ ኣብ ምስላጥ ይርከብ። ነቶም ድሕሪኡ ናብቲ ትካል ዝመጹ ተመክሮኡ እናሰጋገረ እዩ ስራሑ ዝዓመም። ነቲ መስርሕን ኣሰራርሓን ብሓፈሻ፣ እቲ ኣብቲ ቦታ ዝዕመም ስራሕ ከኣ ብፍላይ ብኸምዚ ይገልጹ። ሽቕል ማሻላ ኣልሓምዱልላህ ሰኒ ገይስ ይሽቀየ ላዝም ቱ ሓደ ሓደ ገድለት ላሳድፍ ላኪን ኣስከላ ሰኒ ንሸገል ሌና። እዚ ቦታ እዚ ናይ መወዳእታ ክፍሊ መመስርሒ ሳልሳ እዩ። መስርሕን ቅደም ተኸተልን ስዒቡ ዝተዓሸገ ሳልሳ ናብ መኽዘን ይኹን ናብ ዕዳጋ ቅድሚ ምጽኡ ብዝተፈላለየ ዓቕን ኣብዚ ይዕሸግ። ብዛዕባ እዚ ፋብሪካ ንሕናስ ባዕልና ክኢልና እናሰርሓና ካብ ካልእ ካብ ደገ ከይተጸበና ባዕልና ንሰርሕ ኣለና። ምዕራይ ይኹን ስርሑ ይኹን ካብ ኦፕሬተር ኮይና ምዕራይ ናይ ንብረት ይኹን ባዕልና እናሰርሓና ሕጉሳት ኢና። መጀመርያ ኣብ 2008 ጥልያን እዮም ነይሮም ምሳና ኣብዚ። ጥልያን እዮም ከም ሰብ ኣብዚ ምስኦም ንኣቱ ክሳብ ኩሉ እንታይ ንገብሮ ክሳብ ንመልኮ በቲ ናቶም ጋይድ ኢና ንኸይድ ነርና። ሕጂ ክሳብ ካብ 2009 ንድሕሪት ግን ኩሉ ባዕልና ሒዝናዮ ባዕልና ከዓ ሽፍቲ ወፂና ንስርሕ ማለት እዩ። ሕጂ ካብቲ ዝነበረ ናቶም ወላ ዝኾነ ነገር ክበላሸወካ ከሎ ንዕኦም ኬድካ እዚኣ ከምዚኣ ኮይና ህላ ትብል ዝነበርና ኣብዚ ሰዓት እዚ ካብ 2009 ነጀው ግን ዝኾነ ተበላሹ ባዕልና ንዕርዮ ባዕልና ከዓ ስራሕና ንቕፅል ማለት እዩ። ሕጂ ኣወዳድባ ናይዚ ትካል 24 ሰዓት እንድያ እታ ስራሕ፣ 24 ሕጂ በብ8 ሰዓት ኢና ተወዲብና ንሰርሕ። በብ8 ሰዓት መን እዩ ዝኣቱ መን እዩ ዘይኣቱ በዚ ንፋለጥ ማለት እዩ። ካብኡ ከምዚ ትብሎ ዘለኻ ከዓ ቅድሚ እቲ ምህርቲ ምምፅኡ እውን ናብቲ ሕርሻ ከይድና እንታይ ይመስል እቲ ኮሚደረ ኣብ ደረጃ እቲ ናቱ ብቕዓት ወይ ከዓ እቲ ናቱ ጥዕና ከዓ እንዳኸድና ምስ ሓለፍትና ምስኦም ይኸይድ እየ ይሪኦ ወይ ሳምፕል ኣምፂአ ከዓ ይርኢ ማለት እዩ። ነተን ዝደለኽወን ረቋሒታት ኣማሊኡ ኣሎ ዘይማልአን ከዓ ንዘራረብ። መለለዪ፣ ንግዳዊ ምልክትን ካልእ ነቲ ትካል ዘንጸባርቑን ነቲ ትሕዝቶ ዝዕቅቡን ጥረ ነገር ተገይሩሉ ይወጽእ። ፋብሪካ ሳልሳ ኣለቡ ኣብዚ እዋንዚ ናብ ኩለን ትካላት መንግስቲ፣ ሆስፒታላት፣ ኮሌጃትን ማእከላት ስልጠናን የከፋፍል። ዓቕምን ትኽእሎ ምምስራሕን ናይዚ ፋብሪካ ኣዝዩ ዓቢ እዩ። ምስ ምስፋሕ ፍርያት ኣሕምልትን ፍረታትን ብዓቢኡ ምስሳን ምህርቲ ኮሚደረን ክንዮ ጠለብ ውሽጢ ሃገር ናብ ሰደድ ክቕንዕ ይኽእል። እዘን ነዚ ፋብሪካ ዝምግባ ዘለዋ ፕሮጀክትታት ሕርሻ ብምስፋሕ ናብ ዝለዓለ ደረጃ ክበጽሕ ከም ዝኽእል እውን ኣባላት ናይቲ ትካል ይሕብሩ። ዳርጋ ሰለስተ ሰብ ኢና ዘለና ሕጂ። ሕጂ ግን ዓቕምናስ ክንውስኽ ይግባኣና እዩ። ምኽንያቱ ስራሕናስ ቁሩብ ግፍሕ ዝበለ ስለ ዝኾነ። እዞም ድሕሪና ዘለዉ እውን ከምዚ ናትና ስዒቦም ንሕና እንዳምሃርና ፍልጠት ንሕና ካብቶም ዝሓለፉ ወሲድና እሶም ከኣ ካባና ክመሃሩ።